ድንበራችንን የማካለል ስራ ገና አልሰራን አገባቡ ይብስነ ስርዓት ዘይተሐንጸጸ በአሽሐ ዝቁጠር ኪሎሜትራት ዶብ አለና ይዝብ ዘሎ በድርብ ዜግነት ዘሎም ምዝኾኑ ካብላሉ አብካል ሀገር ተነብር ማለት ኤርትራው ኮይኑ ናምነት አብ ጀርመን ዝነብር ንሕር ኮይኑ የኤርትራና የኢትዮጵያ ጉዳይ ወደ ጦርነት ጅማሮ እየወሰደ ያለ የቃል ጦርነቱ የተጀመረበት ሁኔታ አለ ይመስለኛል ዘተአማምን መርቶዖ ዘሎም በዲኤንኤ ወደኻ ንድሕር ኮይኑ በዲኤንኤ ተረጋጊጹ እዚኦም አይክልኮልኒዮም ማለት እዩ ሰላም ከመይ ትኾኑ ጋይስ ኖማ ዓንተኻ ዝተፈለየ ሕፅር ዝበለ አገዳሲ ሓበሬታት ሒዘ መጽ ኣለኹ ሳሙዳ ታምሳይ ጽንሖ ከምቲ ልሙድ ላይ ጌርኩም ጀምረዋ let's go تزغايس نمجمر حبريتا إيرترا إجدا تغيير الله ويكاني أمريكان إيرتراويان ناب أمريكان خياتو إجدا تغيير لهم زبل تمالي ببزحي زينا خنقرزو عليه إيرترا إجدا ويكا قدا نايز إجدا مقشان ناب أمريكا زغنو تلوك أن مخناتن كومون نماني زملكات نماني غزي ملكات زبل بسفي حقو وايت هاوس زرقي حزو الله خنقركمي دونالد ترامب بزمت سوني قبراو زغون حدش إجدا مقشا أمبيرو خمزولو وايت هاوس زقلت سخوينو أب كاب أفريكا إيرترا سودان سوماليا ليبيا تشاد ديمقراطيك ريبابليك كونغو إيكواتورال غيني كلوا يمن أفغانستان ميانمار كومون هيتي إيران دماتو سختي كابتن زرزرات زلوا هاجراتين بخفيل إجراز تجبرلن كا توسختي شوعة هاجراتون الله دونالد ترامب نزل عسر تغلط هاجرات ويكملوا إجرا زجبرلن هاجرات مس حركات هاجرا ولحنا بمت الساريو زي حجز أو يوزلوا وايت هاوس بزوج وأواج إيرترا أبدي حدش إجراز أتوت اللو خلت عبيت مغناتات أسفير الله يتقدم ما يبزع بقول داي سندن متحبارن زت حازيو أمريكا من قصي إيرترا باسبورت سيفيلا وسندات بجوبو من جدي كم ذهب أمنة يبلان زبلي يزدما ناي سب من النت أب مريقات سكفتات زلع عليو بمبال تغيشولو بزيكازي مزجب جبن إيرتراويان زيجاتاتنا أمريكا خفوت لزيكونا ستة سكفتات زفتريو ونيلو إيرترا مس أمريكا ناي زي متحبار دحر وايتا اللوا بحلف غانيز تسوقو كتقبل سلزي تخل ونيلو جليس أولو تخل أي مخنا دما بزعبا كاب جدب جزي فيزا خا محلاف كوينلو إيرتراويان أبزي مداي لعلمتن كم زمزجبو بأحز أسنيو تغيشولو كابتن بوانين ويكاني عدي كريوز أتو إيرتراويان عسرانت بزيرو تشعت ميتاوت زي تمرسو ويكا كترفون كلوا بأمريكا بتمرتو ويكاني بملوات بصحي أبزاتو خاني 55 نتبي 4 ميتاويت ناب هاجرون كم زي تملسيو تقيسو زلو موتيت نايزوم زي تتقسو قدام دما متاو إيرتراويان زي كاتات ناب أمريكا ملو بملو كم استغارت زي تقليد زلو زي تنبيرو زلو قدا خاني إيميغرانت خمون نان إيميغرانت استبعلو فيزا خمس صليو تنجير زلو إيميغرانت فيزا استبعله سب استفلاليو مخنات بمرعى بحس بترنافس درابيت استفلاليو نعو زماساسو النجارات ناب أمريكا خاط تخليه مالتي قومي منبري زيكا نخوني خازاتو زي فيزا زي مبزحتيو بقنصلوا مسرح زحلف كوينو اتسبزي ناب أمريكا خاط تخلو إيميغرانت فيزا تواهيبويو زاتو مالتي تخلأي نان إيميغرانت فيزا زبال كوينو نحس إرجزي ناب أمريكا تبس حلو عينة فيزا يزخاني دقيقة خطري بفلاي كاني عبيتي سدران دحر كوينهم دقوم كريو خون خوليهم بنقدون خون خولي بحفشة بستفلاليو ناتو مبصح مخنيات ولا بحفشة أنا بأمريكا دبتش حسابات مالتيو بستفلاليو مبصح ترايدو مصو سبات نعوم زوهابيو زخان نان إيميغرانت فيزا بحال مالتيو سلازي نخلتيو دتصلو زلو مالتيو زي قدازي بفلوي زي ملكتهم عينوتهم زبل كنرينا زي قدازي زي ملكتهم ويبحفشة أنا بأمريكا خاطو زغلو خبزن 10 تخلت بتصنع قدا تغير لنزل هاجراتنا بأمريكا كاتو ستيل كاتو زغلو عينوتهم زبل كنرينا حقاو قوام منبر فقار زلون وي جرين كارد زلون مالتي زي ابا امريكا ورد صنيحم يوم سلازي زيوم كاتو خوليم درو فيزا توهيبوم زلو خم تقدم دبلكم كابسوني يزجمر سلازي كابسوني سلازون حساب زحجوان لو مستوهاب ندحر كوينو كخيد خالي مالتي وي كا قدم حج توهيبوم صنيحم فلايت رايدز باي زلو ندحر كوينو كاني أورد فيزا زرخوبو سبات كأتو خوليهم كله نايوت هاجر دبلوماسيات ندحر كوينهم أبستوسنا نا إيميغريشن فيزا زي تقال المخاني زي تقيسو زلو جن نايوت هاجر دبلوماسيات ندحر كوينهم دبلوماسيات كأتو خوليهم كمون تولتي نايزن بقطة جرات غير لنزلو هاجرات ويعسر شعت هاجرات بدرب زي جن نزلهم مزخونو قابل على زخا خلاي زخاني أبقى الهاجر تنبر مالتي إيرتراو خينو نامنت أب جيرمن نبر نحر كوين ناي جيرمن باسبورت زلو نحر كوينو كأتو خيلي وي ناي جيرمن ناي كال هاجر كافتن أجرا زي تجبر لن كال هاجرات زي جنة توسخ نحراليو زخاني هاي كل كلني خاطي مالتي كال أتلتيكس زخامس سبورت التحازيو أتلتيكس أولمبيك كايريو كومون وانش عالم مسوم تحاز لهم سبورتينيات ندحر كوينهم ما سلطنت ندحر كوينهم نعوم أزمالهم ندحر كوينهم نتوم سبورتينياتات كومون فوليات دقفتي توهيبو زوهابو نالو سلازي زيوم ندحر كوينهم كاني
ኣይክል ኮልኒዮም ማለት እዩ ካለ ናይ ቀረባ ስድራ ቤት ስደተኛታት ቪዛ ዝብል እዩ ዝኻኒ IR1 CR1 IR2 CR2 IR5 ዝበሃሉ ማለት እዩ ዝኻኒ ንጹር ወይ ከዓ ዘተኣማምን መርትዖ ዘለዎም ብDNA ወድኻ እንድሕር ኮይኑ ብDNA ተረጋጊጹ እዚኦም ኣይክል ኮልኒዮም ማለት እዩ ስድራኻ እንድሕር ኮይኑ ብDNA ተረጋገጸ እንድሕር ኮይኑ ዝእምን መርትዖ እንድሕር ሃልዮም እዚኦም ኣይክል ኮልኒዮም ማለት እዩ ካለ ብሕጊ ከም ውሉድካ ዝረኣዩ ማለት እዩ ዝኻ ብሕጊ ኸይዱ ውሉድካ ምዃኑ ወይ ብሕጊ በሓፈሻ ውሉድካ ምዃኑ ዝረኣዩ ካሎ እዚ ኻኒ ኣይክልከልኒ ፍሉይ ናይ ስደተኛታት ቪዛ ንሰራሕተኛታት መንግስቲ ኣሜሪካ ዝኻኒ መንግስቲ ኣሜሪካ ዝሰርሑ ወይ መንግስቲ ኣሜሪካ ዝሰርሑ እንድሕር ኮይኖም ፍሉይ ዝወሃቦም ናይ ስደተኛታት ቪዛ ኣሎ እዚኦም ኣይክልከልኒ እዮም ማለት እዩ ስለዚ እዞም ዝጠቀስኩልኩም ናብ ኣሜሪካ ንኽኣቱ ዘይተኸልከሉ እዮም ማለት እዩ ናብ ካልእ ሓበሬታ ናብ ኢትዮጵያ ኢና ክንከይድ ትማሊ ናይ ህዝቢ ተወከልቲ ኣኼባ ተገይሩ ነይሩ በዚ ኻኒ ዝተፈላለዩ ሕቶታት ቀሪቡ ነይሩ ንሚኒስትር ጉዳያት ወፃኢ ናይ ኢትዮጵያ ማለት እዩ ሓደ ካብኡ ኻኒ ብዛዕባ ኤርትራ ምስ ናይ ኤርትራ ዘሎ ናይ ቃላት ውግእ እንታይ ይመስል ብዛዕባ እውን ስለምንታይ ተኣትዩ ናብ ከምኡ ዝብል ሕቶታት ቀሪቡሉ ነይሩ ከም ዝፍለጥ ኣብ ከምዚ ናይ ህዝቢ ተወከልቲ ሕቶታት ክቐርብ ከሎ እቲ ቀንዲ ወይ ካብ ብዛዕባ ህልው ኩነታት ዝሓትት ኣብ ናይ ኢትዮጵያ እዚ ትሪእዎ ዘለኹም ደሳለኝ ጫሌ ዝተባሃለ እዩ كل جزء حتى دغربي مالتي أب كم زي عينت كنتات كفتر كله سلزي أبز حجوا وان تفتير زلنا إثيوبيا إيرترام بحفشها إثيوبيا مس الصومالي أبز حلف وحدات وانات رقيبة زبالة ودب ترقيب نيرو لحركات تجريفو كمون استفعل عليها هاجرات إثيوبيا تجبر زلا بحطوا ملك أقرب نيرو نزخا ملس تهايبلو نيرو مالتي قال خبتي حطوا زغربة بجيكات دسالين ون زغربو قال حطوات كسمعكم ቀላል ምሳሌ ለማንሳት ኤርትራ ጋር ባለፉት ዓመታት ተፈጥሮ የነበረው የተሻሻለ ግንኙነት አሁን ኦልሞስት ወደ ጦርነት አዝማሚያ ደርሶናል። ሶማሊላንድ ጋር ተፈጥሮ የነበረ በአግባቡ ሳይታሰብበት የተመሰረተ ሜሞራንደም ኦፍ አንደርስታንዲንግ እንደገና እንዲፈርስ ያ ሜሞራንደም ኦፍ አንደርስታንዲንግ ከሶማሊያ ጋር ደግሞ ከቶን የነበረው ቅራኔ የሚታወቅ ነው። ስለዚህ ሕቶ ዝሓቶ ዘሎ ብዛዕባ ምስ ኤርትራ ምስ ሶማሊ ካልእ ምስ ዝተፈላለዩ ሃገራት ጎረባብቲ ኢትዮጵያ ቅድሚ ሕጂ ተጀሚሩ ዝነበረ ሰላም ክቅፅል ኣይከኣለን ዝብል ሕቶ እዩ ዝሓትት ዘሎ ማለት እዩ ክቅፅል ኣይከኣለን ኣብዚ ሕጂ እዋን ናብ ውግእ ገፅና እውን ንኸይድ ኣለና ስለዚ ብዛዕባ እዚ ሕቶ ዝሓትት ዘሎ አጋሮቻችን ማን ነው ቢባል በአሁኑ ሰዓት ወጥ የሆነ አጋር ማግኘት ያስቸግራል በተለይ በጎረቤት አካባቢዎቻችንና ካብ ጎረባብቲ ሃገርና ዝምድና ዘለዎን ሃገራት ምሳና ኣይኖቴን ዝብል ሕቶ እዩ ዝሓትት ዘሎ አንደኛው እየታየ ያለው ችግር እሱ ነው። ሁለተኛው የአንካራ ስምምነት በውስጠ ታዋቂነት የሶማሊላንድን ሜሞራንደም ኦፍ አንደርስታንዲንግ ውድቅ አድርጎታል ተብሏል። ለኢትዮጵያ ሕዝብ ግን የተገለጸ ነገር የለም። ስለዚ ካልእ ኻኒ ብዛዕባ ዘይተገልጸ ናይ አንካራ ስምምዕ ዝበሃል እዩ ዝኻኒ ወደብ ረኺባ ተባሂሉ ዝነበረ ኢትዮጵያ እዩ ምስ ሶማሊላንድ ብዛዕባ እዚ ኻል ዝተገልጸ የለን ወይ ከዓ ድሕርቲ ስምምዕ ምፍራሱ ዝተገልጸ የለን እዩ ዘሎ ብዛዕባ እዚ ንሕቶ ቀሪቡ ኣሎ ተያይዞ የኤርትራና የኢትዮጵያ ጉዳይ አሁን ኦልሞስት ወደ ጦርነት ጅማሮ እየወሰደ ያለ የቃል ጦርነቱ የተጀመረበት ሁኔታ አለ ይመስለኛል። ካልእ ቀንዲ ዘልዕሉ ወደሎ ኸ ብዛዕባ ኤርትራን ኢትዮጵያን ጉዳይ እውን ኣልዒሉ ኣሎ ናይ ኤርትራን ኢትዮጵያን ጉዳይ ካኒ ብናይ ቃል ናብ ኦልሬዲ ኣብ ናይ ቃል ውግእ እየን ዘለዋ ወይ ከዓ ብናይ ቃል ምልላስ እየን ዘለዋ ስለዚ ናብ ውግእ ዘንፍት ጉዳይ ዘለዋ መንጎ ኤርትራን ኢትዮጵያን እዩ ዝብል ዘሎ ሀገራችን ከኤርትራ ጋር ያላት ዲፕሎማሲያዊ ግንኙነት እንዴት ይገለጻል? ወደ ጦርነት የመግባት እድል አለ ወይ? ሌላው ከሞላ ጎደል የተነሳ ነው ከኤርትራ ጋር ተያይዞ የህዝብ ለህዝብ ግንኙነትን የማጠናከር ጉዳይ ትልቅ ትኩረት ተሰጥቶበት መሰራት አለበት ብዬ ነው ማምነው። ከቀይ ባህር ጋርም ተያይዞ ቅድም ተነስቷል። እዚህ ላይ እኔ አድ ማድረግ የምፈልገው አሁን ባለፈው የኢትዮጵያ አየር መንገድ በረራዎችን ያካሄድ ነበር ኤርትራ ላይ እንደተቋረጠ ነው እየሰማን ያለነው። ብዛዕባ ኤርትራውን ካልእ ሕቶውን ቀሪቡሎ ከም ትሰማዕክሞ ምስ ኤርትራ ዘሎ ዝምድና ምስ ህዝቢ ዘሎ ምስ ኤርትራ ምስ ህዝቢ ኤርትራ ዘሎ ዝምድና ክመሓየሽ ኣሎ እቲ ናይ መንገዲ ኣየር ቅድሚ ሕጂ ዝግበር ዝነበረ እውን ተቋሪፁ ኣሎ ስለዚ ብዛዕባ ኤርትራ ክልተ ሕቶ የቀሪቡ ዘሎ ማለት እዩ ከኤርትራ መንግስት ጋር የኢትዮጵያ መንግስት የቃላት ጦርነት ውስጥ አልገባም የኢትዮጵያ መንግስትን በመወከል የውጭ ግንኙነታችንን በመወከል ንግግር የምናደርግ ተቋማት አለን እስከማስታውሰው የቃላት ጦርነት ውስጥ ገብተን እንዲና እንዲያ ወደ ማለት አልገባም
ስለዚህ ምስ ኤርትራ ናይ ቃላት ውግ ኣይ ኣተናን ወይ ናይ ቃላት ኩናት ዝበሃል ነገር ምስ ኤርትራ ኣይ ኣተናን ይዝብ ዘሎ ወይ ካን ኢትዮጵያ ዝውክሉ ወይ ካን መንግስቲ ኢትዮጵያ ዝውክሉ ብሓፈሻ ብሜድያ ቀሪቦም ወይ ብናቶም ሶሻል ሚዲያ ቀሪቦም ናይ ቃላት ውግ ብሓፈሻ ምስ ኤርትራ ናይ ቃላት ውግ ዝገበሮ የለን ስለዚህ ምስ ኤርትራ ናይ ቃላት ውግ ኣይ ኣተናን ይዝብ ዘሎ ምናልባት ዝተዛረቡ ኩሉ ኩልዮም ግን እሶም ኣብ ቅድሚ ሕጂ ኣብ ናይ መንግስቲ ሓላፍነት ዝነበሩ ግን ዝወረዱ ክኾኑ ክእልዮም ይዝብ ዘሎ ንኢትዮጵያ ወይ ናይ መንግስቲ ኢትዮጵያ ወኪሉ ኣብ ሕጂ ዋና ኣብ መንግስቲ ኢትዮጵያ ወኪሉ ወይ ኣብ ሕጂ ዋና ኣብ ሓላፍነት ዘሎ ሰብ ግን ብዛዕባ ናይ ቃላት ናይ ውግ ቃላት ዝተዛረበ የለን ይዝብ ዘሎ እቶም ዝተዛረቡ ግን ቅድሚ ሕጂ ኣብ ሓላፍነት ዝነበሩ ንኢትዮጵያ ወኪሎም ዝተሰምዖም ብናቶም ሶሻል ሚዲያ ወይ ብናቶም ሚዲያ ክዛረቡ ይኽእሉ እዮም ስለዚ እዚ ኸኒ ነቲ መንግስቲ ኢትዮጵያ ይውክልኒ ይዝብ ዘሎ ከጎረቤት አገራት ጋር ከምንጋራው ድንበራችን ውስጥ ግን በአግባቡ የተከለለ የተሰመረ የተለየው በጣም ጥቂት የሆነ ከግማሽ በታች የሚሆን ስለዚህ ቃል አብዚ አርስ ልዕልዎ ዘሎ ብዛዕባ ዶባት ኢትዮጵያ ዝምልከት እዩ አልዕሉ ዘሎ ዶባት ኢትዮጵያ በሐፈሻ ምስኩለን ሀገራት ዘዳውብ ዶባት ማለት እዩ ስነ ስርዓት ተሓንፂጽ ዘሎ ዶባት ውሑዲ ወይ ካብ 50 ታሕቲ ኢልዎ ዘሎ ማለት እዩ ዘይተሓንጸጸ ብዙሕ ዶባት ወይ ካብ ዶብኒ ኢትዮጵያ ዝኮላ በሙሉ ምስ ብዙሓት ሀገራት ካብ 50 ታሕቲ ምዃኑ ይገልጽ ዘሎ ያለን ከ50% የሚያንስ ነው በዋነኝነት ከአንድ ጎረቤት ሀገር ጋር በደም የተለየ ወሰን አለ ከሌሎች አብዛኞቹ ጎረቤቶች ጋር ያለን የድንበር እና የወሰን ጉዳይ ግን ትኩረት የሚፈልግ ተጨማሪ ሰፊ ስራ የሚፈልግ ነው ስለዚህ ጎረቤት ኢትዮጵያ ካብ ዘለዋ ሀገራት ምስ ሓንቲ ሀገር ጥራዩ በስነ ስርዓት ዝተሓንጸጸ ዶብ ዘለና ይዝብ ዘሎ ምስተንካለ ብዙሕ ዝተርፎም ዘሎ ወይ ካዚ ተሓንጸጸ ዶባት ከም ዘሎ ይዝገልጽ ዘሎ ምስ ሓንቲ ግን ካብዘን ጎረቤት ኢትዮጵያ ምስ ሓንቲ ግን በስነ ስርዓት ዝተሓንጸጸ ዶብ ከም ዘሎ ይዝገልጽ ዘሎ የተለየ የታወቀ ድንበር እንዲኖር እንቅስቃሴ ያደርጋሉ በዚህ ረገድ ኢትዮጵያ ብዙ መስራት የሚጠበቅባት ሀገር ናት በሺዎች ኪሎ ሜትሮች የሚቆጠር ድንበራችንን የማካለል ስራ ገና አልሰራን ስለዚህ ሞዳታ በአገባብ ወይ በስነ ስርዓት ዘይተሓንጸጸ በአሻሕ ዝቁጠር ኪሎ ሜትራት ዶብ አለና ይዝብ ዘሎ ስለዚህ ተወከልቲ ህዝቢ አኺባ ዝነበረ እዩ ናይ ትማል ማለት እዩ እዚ ኻ ክምልስ ጸንሐ ሚኒስትር ጉዳያት ወጻኢ ናይ ኢትዮጵያ እዩ ስለዚህ ጋር ናይ ሎማ አንተ ቪዲዮ ዝመስል ነይሩ ክሳብ ዝቅጽል መደብ ሰላም